ባሕሪ ብሪክስ ፕላስ ዝተባሃለ ሃገራት ከካይዶ ከም ዝኾናና ተገለጸዩ ሓይሊ ባሕሪ ኢትዮጵያ ዳግማይ ካብ ዝተጣየሸሉ እዋን ጀሚሩ ንመጀመርያ እዋን ቀይሕ ባሕር ተሳጊሩ ሓበራዊ ወተሃደራዊ ልምምድ ከም ዝገብርና ተገለጸዩ እቲ ክካየድ ተባሂሉ ዘሎ ወተሃደራዊ ልምምድ ሓይሊ ባሕሪ ብሪክስ ፕላስ ዝተባሃለ ሃገራት ዘካይዶ ከም ዝኾና ተገሊጹሎ ኣብዚ ብጥምረት ዝካየድ ወተሃደራዊ ልምምድ ሓይሊ ባሕሪ ድማ እቲ ብዘይ ኣፍ ደገ ባሕሪ ዳግማይ ዝተጣየሸ ሓይሊ ባሕሪ ኢትዮጵያ ከም ዝሳተፍ ተገሊጹሎ እዚ ሃገራት ብሪክስ ፕላስ ዘካይዶ ወተሃደራዊ ልምምድ ሓይሊ ባሕሪ ኣብ ገማግም ባሕሪ ደቡብ አፍሪካ ዝካየድ ኮይኑ እተን ሃገራት ካብ 1916 ጥሪ በአቋጽራ አውሮፓውያን ነቲ ልምምድ ከካይዶ መደብ ተታሒዙሉ ኣሎ እዚ ወተሃደራዊ ልምምድ በታ መስራቲት ጥምረት ሃገራት ብሪክስ ዝኾነት ቻይና ከም ዝምራሕ ድማ ንምፍላጥ ተኻኢሉ ነባር ሃገራት ሕጂ ከም ትሪእዎ ዘለኹም ናብ ሓይሊ ባሕሪ ዝብል ድራማ ናብ ዝለዓለ ደረጃ ንምውሳድ ዝተገበረ ህቀና ኢና ንርኢ ዘለና ንሳቶም በዚ መንገዲ እዚ ኣብ ዝኸዱሉ ዘለው ኣዛረባ ርእሱ ዘሎ ግን እቲ ጉዳይ ናብ ኤርትራ ገጾም ኣቕኒዖም ዝገብርዎ ዘለው እዩ ናይ ሶማሊያ ጉዳይ ናይ ሶማሊላንድ ጉዳይ መልሲ ይብሉ እዩ ኣብ ኤርትራ ዝገብሮ ዘሎ ግን ኣስተውዒልካ ምርኣይ ኣገዳሲ እዩ ምክንያቱ እዚያ መስምዕዋ ያሰራጨውን ካርታ ተከትሎ ሻዕቢያ መግለጫ አውጥቷል ማብራሪያው ወታደራዊና ፖለቲካዊ አመራሮችን የሚወነጅልና እየሰደበም ነው ባለፉት ተከታታይ ቀናት ወታደራዊ አዛዦችና የብልጽግናው ባለስልጣናት ከቀይ ባህር በተለይም ደግሞ ከአሰብ ጋር አያይዘው ሲያስተላልፏቸው የሰነበቱ ንግግሮች መቆጣጠር አለብን ማስመለስ ግድ ነው ወዘተ የሚሉ ናቸው ይህንን ተከትሎ ደግሞ የብላቴ ማሰልጠኛ ማዕከል ላይ እነ ሌተናንት ጀነራል ሹማብደታ ያስተዋወቁትናም አሰብን ጨምሮ የኤርትራ በርካታ አካባቢዎችን ወደ ኢትዮጵያ ያካተተው ካርታ መነጋገሪያ ነበር በርግጥ የመከላ ሕጂ እንታዮም ዝብሉ ዘለው እቲ ሚዲያና ኢትዮጵያውን ከም ዘለዎ ነቲ ኩነታት ሪፖርት ክገብሮ ጀሚሩሎ እዚ ካርታ እዚ ከም ትሪእዎ ዘለኹም ከም ሽልማት ነቶም ወታደራዊ ታዕሊም ዝገብሩ ዝነበሩ ጽቡቕ ጸብለልትነት ንዝረአዩ ኮማንዶ ድዮም ገለ ሽልማት ናይዛ ካርታ ይወሃቦም ከም ዝነበረታ ካርታ ድማ ዓበ ክፋል ናይ ኤርትራ ኣብ ውሽጢ ኢትዮጵያ ዝገበረ እዩ እዚ ጉዳይ እዚ ሓደ ውፁ ዝኾነ ቀስቃስ ናይ ኩናት ወይ እውን ንኩናት ዝግበር ዘሎ ተሓዲድን ፀገምን ኢና ንርኢ ዘለና እዚ ዝግበር ዘሎ ድማ ደይ መደይ ተባሂሉ ዝግበር ዘሎ ስጉምቲ እዩ ብጌጋ ወይ እውን ብስሕተት ኣይኮነን እንታይ ዳ ኣብዚያ ንጹር ክኾነና ዘሎ ኩነታት ከረየኩም እያ because they are really targeting Eritrea ኤርትራ ታርጌት ትኸውን ከም ዘላ ምግንዛብ ከድልየና እዩ ስለምንታይ ታርጌት ትኸውን ኣላ እንድሕር ኢልኩም ድማ እዚ ስእሊ እዚ ዝገብሮ ዘሎ ኣብ ጉዳይ ናይ ሶማሊያ ቀንዲ ዝሕተተሉ ዝነበረ ነጥቢ ንዑ መልሲ ካብ ምሃብ እዚ እጅ ተገይሩ ዘሎ ኤርትራ መልሲ ይባትሉላ ግን ኤርትራ መልሲ ምሃባ እኹል ዶ ነይሩ እዩ ትሕቶ ምክንያቱ እዚ ተገይሩ ዘሎ ናይ UN ሓለፍቲ ክዛረብሉ ከለው ስምዑ It's a fundamental principle of international law. It violates the UN Charter. The Charter states that states must not threaten or use force against the territorial integrity or political independence of any state. And this is what we are seeing. Now, using human rights arguments as a justification for this kind of military intervention is unacceptable. UN Human Rights Chief Volker Turk ከም ትሪእዎ ዘለኹም UN ነዚ ዝግበር ዘሎ ኩነታት ብግልፂ ኣብ ቬኔዙዌላ ዝተኻየደ ኩነታት ምዝ ኣብ ኤርትራ ክግበር ዝኽእል ኩነታት ወይ እውን ኣቢ ክገብሮ ዝሓስብ ዘሎ ዘመሳሰሉ ብዙሕ ነገራት ኣለዉ UN ድማ ነዚ ጉዳይ እዚ ንጹር ዝኾነ ቻርተር ኣለዉ ዝኾነ ኣባል ሃገር ናይ UN ኣብ ልዕሊ ካልእ ሃገር ሉላዊ ግዛእታ ንናጽነታ ሉላዊ ግዛእታ ክምነ የብሉን ብዛዕባ ድማ ፕሮፓጋንዳ ክገብር የብሉን ዝብል ቻርተር ኣለዉ ኣብ ኣርቲክል 2 ስለዚ አብይ አሕመድ በተደጋጋሚ ናይ ኤርትራ ሉላውነትን ግዛታዊ ሓድነትን ዝደፍር ብግልጽ ድማ ኣዋጅ ናይ ኩናት ዝኾነ ዘረባ ከውፅን ብዝተፈላለየ ደረጃታት ናቱ ኣብ ሚድያ ከቃልዖ ጸኒሑ እዩ ኤርትራ ግን ክሳብ ሕጂ ሓንቲ ደብዳቤ እውን እንትኾነት ናብ UN ሰዲዳ ዝብላ ይራና ምክንያቱ አብይ አሕመድ ክልተ ግዜ ሰለስተ ግዜ ናብ UN ኣገደስ ኣርቲክልስ ከም ሰደደን ሚድያ ናይ ዓለም ድማ በተደጋጋሚ ኤርትራ ንኢትዮጵያ ተቀስቅሳ ከም ዘላን ኤርትራ ሉላውነት ናይ ኢትዮጵያ ትንክፍ ከም ዘላን ውሽጣዊ ኩነታት ናይ ኢትዮጵያ ኢዳቱ ከም ዘላን ስለዚ ኢትዮጵያ መጠንቀቅታ ናብ UN ተሰድት ከም ዘላን እዚ ድማ ኩናት ንክትገብር መሰል ከም ዘለዋ ሌጂቲመሲ ነቲ ኩናት ክገብሮ ትኽእልሲ ተቀባልነት ንክልዎ ጃስቲፊኬሽን ንክልዎ ትጽዕር ከም ዘላ እዩ ኤርትራ ነዚ ሁሉ ዝግበር ዘሎ ኣብ ትዊተር ትምልሶ ኣላ እያ It's just ኣብ ትዊተር ዝምለስ ዘሎን ኣብ UN ፎርማል ተሰዶ ደብዳቤንሲ ሓደ ድዩ ኮይኑ ወይስ ኤርትራ ትጽሕፍ ደለ ኮይና ኣብ UN ግን ናይ UN ትጽሕፎ ዘላ ናብ ሶሻል ሚድያ ከተምጽኦ ስለዘይት ደለ ድዩ it puzzles me እጂ ኤርትራ እንታይ ኢሎም ጽሒፎም ኣለዎ ኣብዚ ክንሪ
ምክንያቱ እዚ ጉዳይ እዚ ኪኖት ንሕና ንዛረቦ ጉዳይ ወይውን ኪኖት ንጥመቶ ዘለና ናብ ሓደገኛ ዝኾነ ኩነታት ይምዕብል ከም ዘሎ ኢና ንርኢ ዘለና ሕጂ ኣቶ የማነ እንታይ ኢሉ መሊሱሎም ኣሎ ብዚ ተሪኹም ፖተምኪን ፓርቲ እቲ ብልጽግና ማለት እዩ ገለ ካብቶም ወታደራውያን መራሕቲ ናይቲ ሃገር ማለት እዩ seem to have chosen to indulge in ramp up the reckless sub-rattling and war agenda in the early days of 2026 ስለዚ ወታደራዊ መራሕቲ ናይ ብልጽግና ኣብ መጀመርያ 2026 እውን ነቲ ኣብ 2025 ዝቕተልዎ ዝነበሩ ናይ ኩናት ኣጀንዳ አንጻር ኤርትራ ብዝለዓለ መንገዲ ቀስቃስ ናይ ኩናት ማለት እዩ ክቕፅሎ ወሲኖም ኣለዉ The toxic propaganda pendulum oscillates from a provocative gimmicks of incorporating especially the media outlets and platforms aimed at their domestic audience. Eritrea's sovereign coastal lands in Photoshop ni ውሽጣዊ አጀንዳ ዝጥቀምሉ ዘለው ሉላው መሬት ናይ ኤርትራ ኣብ ውሽጦም ዘእተው ካርታታት ብወቅዒ ኣፍልቦም ነፊሖም ክዝርግሑ ንርኢ ኣለና ሕብረት ኣፍሪካ ኣብኡ ዘሎ ዩናይትድ ኔሽንስ ድማ ኣቃውማናቱ ንጹር ምዃኑ ይፈልጡ እዮም ግምጥል ኢሎም ድማ ንሕና ተበዲልና ኢና ኢሎም ድማ ኣብ ዩናይትድ ኔሽንስ ሴኩሪቲ ካውንስል ይኹን ኣብተን ዓበይቲ ሃገራት ኤርትራ ትርብሸና ኣላ ኢሎም ከዓ ክልተ ግዜ ደብዳቤ ሰዲዶም ኣለዉ ስለዚ እዚ ኩነታት እዚ ኤርትራ ጽቡቅ ገይሮም ከም ዝፈልጥዎ ትሪእዎ ኣለኹም እቲ ምንቅስቃሳት ናይ ዓቢ ጽቡቅ ገይሮም ገጢሞም ኣለዉ እንታይ እዩ እቲ ኤርትራ ክትገብሮ ትኽእል ንዝብል ግን ብዙሓት ኤርትራውያን ተፈላለየ ርእይቶ ክህቡ ይርኢ ኣለኹ ምክንያቱ እዚ ግበር ዘሎ but reckless and deplorable as these gimmicks remain they are in many respect innate and second nature for the Potemkin party whose modus operandi and hallmarks are optics posturing deception and disinformation ሕጂ መንግስቲ ኤርትራ እንታይ ዝብል ዘሎ ኩሉ እዚ ዝግበር ዘሎ ናይ ብልጽግና ስትራቴጂ እንተፈሊጥካዮ ብዘገርም ኣይኮነን እዮም ዝብሉ ዘሎ ምክንያቱ እቲ ብልጽግና ዝጥቀመሉ ዘሎ ኣገባብ ናይ ስራሕ ወይውን ኣገባብ ናይ ምሕደራ ኦፕቲክስ ዝርአ ነገር posturing ቅልጽም ከም ዘለካ ሓይል ከም ዘለካ ምርኣይ deception ምትላል ከምኡ ድማ disinformation ስለዚ በዚ መልክዕ ስለ ዝገብር ዘሎ ኪኖ ፖለቲካ ፕሮፓጋንዳዊ ሓልኪ ካልእ ናብ ጭቡጥ ነገር ክቕየር ዝኽእል ከም ዘየለ ዘተንብህ ዘረባ ኢና ንሰምዕ ዘለና ምናልባት ነዛ ዝብልዋ ዘለዉ ምዛ ናይ ቅድሚ ክንደይ ዓመት ፕሬዚደንት ኢሳያስ ዝበላ ኣተሓሒዝና እንተሪእናያ ገለ መልእኽቲ ከተመሓላልፈና ትኽእል እዚያስ ክስምዑዋ خلنا ምክልኻል በዚ ከይመጽእ በዚ ከይነፍስ በዚ ከይብል ኢልካ ትብል ፕሮአክቲቭ ዝኾነ ኣተሓሕዛ ክህልወክ ንቕድሚት ክትክእል ኣለካ ከይመጻእካ ከሎ ዝግበር መጥቃዕታት ዝካየድ ስነ ኣእምራዊ ይኹን ካልእ ኩናት እንታይ ክመስል ይኽእል ሲ ሕጂ ሓድሽ ትምህርቲ ሓድሽ ኣስኮላ ንኣትወሉ ምኽንያት የለን ሳላ ናታቶም ፀይቂ ብዙሕ ነገር ተማሂርና ሳላ ናታቶም ክፍኣትን ተንኮልን ብዙሕ ተማሂርና ስለ ዝኾነ ክመጻእካ ዝኽእል ንምግማት ወይና የፀግመካን እሞ ክንዲ ስኢልካ መልሰ ግብራዊ ዝኾነ ዓይነት ኣሰራርሓ ዝሓየለ ወዳድባ ናይ ሰፊሕ ህዝቢ ወዳድባ ካብኡናው ናይ መንስያት ወዳድባ ኣሰላልፋ ዕማማት እንታይ ካ ትገብር ሰዓት ብሰዓት መዓልቲ መዓልቲ እንድሕር ተፈሊጡ ሲ أنا بوزح أبصبق هناك إن هذا لنا هذا كله أبدأ زلوا إرتراوسي دكسون حدرين كابت أنا خسر هذا غير كان السيادة سره كابت خماي أمسلو خسر هذا دخولون السيادة سره يفلت العدلية مع التنسلة فلت وسوق تارجت دخون سلة دلو بخمد حجي أبزي كن ريوت أنا هنا تي proactive strategy مالت انتايك ما تدخل أقدم كجمجيم كا حسابك أخذ جبر مخال أقداس مخاني سنقر زلوا وصلنا ነገሮችን ያነሱልን እናመሰግናለን ፕሮፌሰር የፕሬዝዳንት ያዛፎርኪ ወደ ሳውዲ አረቢያ መሄድ ትልቅ አንደምታ ይዞ እንደነበረ ያው ገልጸውልናል በቅርቡ የተካተልነው ጉዳይ ነው የፕሬዝዳንት ያዛፎርኪ መልእክትም የነበረው ተይታቸዋል ቀጠናው የተረበሸ ነው በአንድ የበሬ ግንባር ነው የሚሏት ሀገር በሆነች ቀጠናችን የታመሰ አቅም ያላችሁ እየተረበሸ እስካሁን ድረስ እንደዝም ብላችሁ ታያላችሁ የሚልከስ አልኩላችሁ እሱ ከተመለሰ በኋላ ነው የሁሉ ነገር እየተቀያየረ የመጣው እጂ ከምትሪ ወደለኹም ዳዊት ዝሓቶ ዘሎ ጽቡቕ ዝኾነ ሕቶዩ ፕሬዝዳንት ሃገር ኤርትራ ናብ ስዑድያ ኸይዱ ኒ ወረስ ዓራት ናይ ስዑድያ ስለምንታይ ኢኹም ደቂስኩም ዘለኹም ንስኻትኩም ብዙሕ ክትገብሩና ካልኩም ከለኹም ዞባና ብጣዕሚ ይርበሻል ዝርብሽ ዘሎ ሓይሊ ድማ ጠፊኩም የለን ስለዚ ተበራበሩ
سقمتو وسدو حما قالو زي كبابي ناتكم ترى دما اقداسي اتري رقم تزاربلون دحريو دما ناي سعوديا ججف سقونه سقمتي كوسد جمير رقم زلو يزنقرسكه بروفيسور محمد حسن نسمعيه نشتي ወል ተስፋ እናደርጋለን እንግዲህ በዚህ በአፍሪካ ቀንድ ብነት ያን ያህል ተቆርጦ ሌላው እንድናነሳ የፈለኩት ጽሁፍ አለ እና ጸሐፊውስ ማለት ስለ ተመረጥ ጻፈ በሚለው ነገር ላይ እንደው ኒስት ሙቭመንት የሚባሉት የአይሁዳ ዝርያ ያላቸው በሶስት ተከፈሉ ቡድኒስት የሆነ ኬሚስቶች ያሉት አይሁዳኖችን ማስፈር የምንችለው ዩጋንዳና እነሱን ሰብስ تعال ابكالي كنمصاينا ديا كيتنو حنا منتا مستي انت بوز بلكم كم تعلم اجي انت يوزبل زلو زي دكتور اندرياس بزعو زينه تكونتات بغربا زكاتلو سعوديا سلمتا يكم زعينه سقم تكتمص كيلا نزبل زربا عند الريقه بزعبات زوبا بزي صفح ملك مرعي ونا قداسيوم زبل زلو سلمتاي اتي زوبا زخدو زلو كونتات عند الريقه يطراي كرداكا زخل زبل زربالو زنتاي زريكا اتي سعوديا اب امريكا مسكده اتي ناي سعوديا نغوس انتاي غيرو قطا مس دونالد ترامب تراقيبو اب غداي ناي سودان يكاتو اب سودان حماق نغر الله نيمارات دما عقل غبري ويكا اكايدا غير بلا هزي قبول يكون بجخ حضر خيل لمينو ناي دونالد ترامب دما سقمت كوسد ييلو اي ثينك اسرائيل تتوصل زبل ومبر ابغن سعوديا خوين سقمت كوسد مخاله تنغير نير انت قونه كابت بوتا ابترياليتي مسقربه شجر كسالت ايكالن امارات جنزو كونتات سي ناتوم صف نعاتاتهم بقطع زسطحون كوينو ناي سعوديا سي سلمنتاي اب امريكا خيدو نعصرنا زاربالو بمبال اب سودان ترايدي كونسي اب افدغ غزاها خمص اكاينا بمبال تعبيتنا امارات مالتي اذنا اس اس سقمتي لك كم غبر ملسينت نايتي ناي سعوديا نغوس اب مزترام زغبرو زربا احنا بسودان تراي كنا كم نقبر زلنا كنقبر نخل ولا بيمن ناخذ مسكان نخل بمبال نبي يمن سكم تستوست شعوي لك سعوديا دما يحرس لفانت يترفع كوينوا مسلني امها كاب سودان بارنا باي كاخذ مسقريبكم حجس امبار بزيا خمس اخم دما انا دما زغبر لنا بمبال از كجف سخون سكمتي كغبرز جمرنسي بوز جمره دما ات الله يانس الناس في خيدالو ازي ابستري ود لهم ايرترا يلا اتكون تادما بزحات هجرات اسلام بزي اذا فيديو ديا هجرات اسلام زغبر وايم تايم زلو زلو بجاك امارات اثيوبيا اسرائيل ثلاثه زين بحد اللوا اب يمن اب صومالي لاند دما ناتن ربحه تمساسالي بقمت قالوا تن هجرات اسلام سعوديا قطر صوماليا جيبوتي جبتي تركو دما بحد تسليفن كم زلو عايزين نكرزلو ኤርትራ መስኩሎም የላ እጂ ክልተ ቻርት ገሪየከም እዚ ጉዳይ እዚ በከመይ መንገድ ክርዮ ከም ዘለና ድማ ከነስተብለሉ አገዳስ ኮይኑ ስማዓኒ እቲ ኢማራት በሃል ዘሎ ሃገር አቅሊልካ ክረ ዘይብሉ ከም ዘይኮነ እዛ ካርታ ትሪዋ ደለኹም ብሙሉ ተሰማያው ዘለውን ኢማራት ዘላተን ሃገራት እየን ኣብዚ ዝሓለፈ 5 ዓመት ኢማራት ክንዲ ምንታይ ኣብ ኣፍሪካ ኮንትሮል ገይሮም ዘሎ ረይቦ قرن أفريقيا بجك إيرترا بمولو جبسي ولا جبسي يزولك إمارات has significant power of جبسي ولا كوا جبسي هجك أو كهادمي فتن تلو بس إمارات جبار ديلس كأو كهادمي فتن له كريكم يسلم تايكم خين له because it's a danger رايم سلزول هج سلزي صوماليا كينيا إثيوبيا جنوب السودان إيجيبت ليبيا تشاد Niger, Nigeria. I mean, this is crazy, man. DRC, Zambia. أنا كوهم زفا رواندا ولا وين أبتي تنزانيا قال ملا وين إيدا اللومي كن كم تكالوت هنا يكون. سلزي اتنريوز لنا كنا تاتي حنتاز زلود ما مس إسرائيل دما in collaboration يمسر هو زلو. سلزي أزوج دايزي أغليل كازرة ويون أنايس كازرة نجار كم زي كونه. بقت على نزل نجار زيري سلزلو هجرات عرب كم تري ولا لهم إذا فيديو تازيد متزلي تنهجرات عرب بحد طويلا أقولني نزلنا إمارات إسرائيل كم مقتل لنا زبل كم زي بزح كامبين بفلا بميدياتنا تركي بزسف عمل كرين رلنا سلزي إذا الرئيس اللي كنتات إيرترا مزخونة يلان كتب التخليقة ولو كعبت تقول دايتي بس كلها كتسرحت فتن تلا بقلت سجن مسكستو ديل جير الله الكاد زرب نجرجن يلا نيز بحال زلو سلازي
أكمز عينت سفح زخونة ناي حيلتات وددر بين خامخان يواصل ده يخون إل كان قد حسب أقدر أسوين يسمعني مالت كم دريو زلنا كالو تقرأت سأساقان حيزان زرعيتان حيزان الله سلزي زرعين تزي بالكا بنفسها خطم محضر لك مالتيو بنفسنا خطم محضر نزوبانا زمات حيلي ساقام يبلنا قل إذا كنا تاتريو زلنا دما بنفس خاطر رايكت محضر له ويون بين خانة كنتات بين خاطر رايكت كونو له تخل كنتاتون قليل كم زي كونين عن رجالنا سلزي رترا تسفان قبر مسقل اليوم قال الديل بفلاي من السعودية نزح الجزء له كنتات التقيمة هذا أقدر أسديل كتقبر تمنيتنا بزعيو أنا نعطي تمنيت مسقبت من السعودية أقدر أسيناي سكيورتي ديل كتقبر انتزغل أزيو أقدر أسمو خانو نيرو انتزي اللي أتي متقوطاق كابزيوم حيلتات زياتهم تتوكو لا يكون السعودية دروني إمارات كاب يمن كما يجيرو كم زلة كبر الله رأيو ونهاية السعودية سلوان لوا جبسي كندوز سلواي بلان جبسي كاب إثيوبيا يفرحات عمبر كاب إمارات كتات حناكات في الهجرة يكون تدقى غميلي يعني سلازي إزي فلا لي خبر عيد لي سعودية أجن كاب إمارات كان دسقاتها كاب إمارات يا سلازي إيرترا نزخول لنا تأمتت كلا سلم انتاي كتقبر تخل بحجو كن رينا أسرع شد شلما والثاني عمد كتكون كم تخلي زين قرزلو